ሰላም ኩራት ኣሕዋተይ ከመይ ቀኒኹም? ሰላም ቀኒኹም ክትኮኑኻ ተስፋ ይገብር። ሰናይት የምሳኹም ዘለኹ ናይ ሎም መዓልቲ ከዓ ቪድዮ ሒዘልኩም መፅ ኣለኹ። ናይ ሎም መዓልቲ ቪድዮና ከዓ ብዛዕባ ቁኖ ማለት እዩ። ቁኖ ንክንክእል ንደሊ ወይ ከዓ ክንለማመድ ንደሊ ማለት እዩ። ንእሽተይ ከካፍለግን ባርከስ ከምቲ ዝበልኩ ኹን ከምቲ ሕጂ መብዛሕትኡ ኣብዚ ዓዲ ብጣዕሚ ኣይተራኸብን ኢኻ ኣብ ስደት ዘለና ኣብ ሓፈሻ ማለት እዩ። እቲና ኣብ ዓዲ ቅርብ ለሚድና ዝወፃእና ተዘይ ኮይኑ ተለማሚድና ማለት እዩ እቲ ቁኖ። ኣብዚ ዓዲ ንክትለማመድ እውን ከበድ ኢሉ ይቅርብ ብሓፈሻ ኣብ ስደት ዘለና ማለት እዩ። ስለዚ ግን እንተደሊና ወይ ክንገብሮ እንተደሊና ግን ክንገብሮ ንኽእል ኢና ማለት እዩ። ሕጂ ከምኡ ንድሌት ዘለና ንእሽተይ ሞራል ክህብ ደልየ ኣነ። ሕጂ መጀመርያ ኣነ ብኸመይ ለሚደ ወይ ብኸመይ እቲ ዘለኒ ተንእሽቲ ዘላት ንኽእለት ብኸመይ ኣብኡ ከምዚ በፃሕኩ ንእሽተይ ከካፍለግን። ኣነ መጀመርያ ንእሽተይ ከለኹ ሓትነይ ነራ ቆናኒት ማለት እዩ። ትቆንን እያ ትኽእል እያ ማለት እዩ። ሕጂ ብጣዕሚ ትኽእል እያ። ሕጂ ንማዘረይ ትቆና ነራ ማለት እዩ። ሕጂ ትቆና ከላ ሕጂ ኣነ ሽዑ ተዘተዘኪ ጓል 6 ዓመትን ገለን ወይከዓ ጓል 7 ቢልስ ይኸውን ነረ። ግን ይርያ ነረ ከመይ ገይረ ትቆኒን ገለ ይርያ ነረ ማለት ይቕልበላ ነረ ናብ ከምኡ ክትገብር ከላ። ግን ከምዚ ድልየት ከዓ ነር ንበቃ ካብ ንእሽተይ እዚ ማዘረይ ኣይትኽእልና ሕጂ ማዘረይ ኣይትኽእልና ቁኖ ሓትነታተይ ግን ዳረኣኹለን ይኽእላየን ሕጂ ሕጂ ማዘረካ ስለዘይ ትኽእል ንባዕላኻ በቃ ሕጂ ንዓይ ክተለማምደኒ ብጣዕሚ እያ ድልየት ነይርዎ ኣንካ ድልየት ነይርኒ ማለት እዩ። ሕጂ ከምኡ ከምዝለኩምካ ለሚደ ቁኖ ናብ ስደት ፋሕ ከይበልና ዝኾነ ቤተሰብና ድዩ ከምኡውን ኣደትያትና ገለ ከሎ ማለት እዩ ይቆንን ነረ። ሕጂ ግን ከለና ፋሒልና ኣብ ስደት ኢና ዘለና ማለት እዩ። ኣምላኽ ካዓ ስደትና ይሕፅረና ይኸውን። ስለዚ ሕጂ ብከምዚ የ ለሚደ ኣነ ካብ ብዓይኒ ትሪኦ ክንደይ ኢኻ ትምሃር ከምዚ ምቻሎ ግድን ኣይኮነን ክተግባር። መጀመርያ ድሌት ክህልወካ ኣለዎ። ድሌት ተልይካ ከዓ ከምዚ ብዓይኒ ርኢኻ ሲ ብዙሕ ኢኻ ትምሃር። ግን ከምዚ ብተግባር ጥራይ ይመስለና እምበር ርኢኻ ብዓይንኻ ትሪኦ ንኽተተግብሮ ብጣዕሚ ቀሊል ማለት ሕጂ ከዓ ሕጂ ብስደት ግን ብጣዕሚ ብዙሕ ኣይተራኸብን ኢኻ ሕጅታ ዘላትና ዕድል ግን ከምዚ ንኣብነት ክልተ ኣሕዋት ኣዋል እንተሊና ሞ ድልየት እንተለና ቁኖ ንክንለማመድ ወይ ከዓ ክንክእል ነንባዕልና ክንነብር ንኽእል ኢና ማለት እዩ። ሕጂ ኣነ ብኸምኣ ይርኢ ነረ ሕጂ ወላ ሕጂ ኣብ ዓዲ ሕጂ ሙኣንንቲ ነራትኒ ማለት መላፍንቲ ሙኣንንቲ ኣነ ይቆና ንሳ ከዓ ትቆነኒ ማለት እዩ። ሕጂ ብኸም ኢና በቃ ተለማሚድና ማለት እዩ። ወላ ክሳዕ ድሓር ፋሕ ንብል ናብ ስደት ከዓ በቃ መወዳእታ 2014 እዚ ንቋነን ነርና ኣብ ኩሉ ብሓንሳብ ኢና ነርና። ሕጂ ጥራይና ኣብ ስደት በበይና ዓዲ ኣለና ግን ብሓፈሻዊ ኤሮፓ ኢና ዘለና ግን በበይና ዓዲ እዩ። ስለዚ እቲ ክእለት ግን ሕጂ ምስ ኮለናስ ኣሎ ምስ መላፍንተይ ኣሎ መላፍንተይን መሓዛይን እያ ንሳ ሕጂ ኣምላኽ ፈለጥካ ሓደ መዓልቲ ሰላም ኮይኑ ዓድና ክንምለስ ሕጂ እቲ ዝነበረ ንሓ ክንቅፅሎ ማለት እዩ። ስለዚ ከምስለኩም ዘለኹ ድሌት እንተሎ ብኩሉ መንገዲ ኣሎ ብከምዚ የለሚዳ ኣነ ሕጂ ከምዚ ብሓንሳብ ምፅእ ዝብል ኣይኮነና ይኮና ምስ ደጋገምካዮ ሕጂ ብትቕልቅል ዝበለ ቁኑ ኢኻ ከዓ ትለማመድ ዘለካ ከምዚ ሕጂ ረጉድ ምሻሎ ረጉድ 5 ቦታ 6 ቦታ ከምኡ ጀብጀብ ከዓ ጀብጀብ ሕጂ ቀሊ ዝበለ ስለ ዝኾነ ብከምኡ ክንለማመድ ንኽእል ኢና ማለት እዩ። ስለዚ ንድሕር ድልየት ኣለና ብጣዕሚ ኣብሓንቲ ከቢድ ኣይኮነን ሕጂ ካብ ስገምን ርቦን ከዓ እዚ ኣነ ከም ዝመስለኒ ስገም ይኸብድ ምክንያቱ ስገም ክብድ ይብል ኣነ ሕጂ ካብ ስገም ክቆንን እዚ ርቦ ክቆንን
ደስ ብለኒ ዋላ ዝፈቱ ማለት እዩ ነረ ሕጂ መብዛሕትኡ ሕጂ ግን ዋላ ዓንተ ኩሉ ድሓኒ ምንታ ለመድካይ ምስከድካ ኩሉ ኖርማል ዝኸውን ማለት እዩ። ስለዚ ከምዚ እዩ ማሲ ተቀፅቀለለት ግን ሩቦ ማለት እዩ ሩቦ ብሩቦ ንጀምሩ መጀመርያ ሩቦ ጀሚርና እንዳተላመድና ምስ ግዜ ግን ይመፅ እዩ ምስ ተደጋገመ ዋላ ሓንቲ ኖርማል እዩ ቀንዲ ከዓ ቁነንታያ እቲ ምምቃር ማለት እዩ ትመቕሎ ትኽ ዝበለ ተደሊካ ትኽ ዝበለ ክኸውን ኣለዎ በቃ ናብቲ ዝደለካ የሲ ፅቡቅ ጌርካ ትመቕሎ ኣለካ እንድሕርዳ ቁኖ ትኽእል ፅቡቅ ትቆንን ግን ከዓ እቲ ትመቕሎ እንድሕራ ናብዚ ናቶ መቒልካዮ ወይ ፅቡቅ ጌርካ ዘይ መቒልካዮ ትቆኖ ይባላሾ ማለት እዩ። ሕጂ ንኣብነት ዓሳ ትቆነን ትኽእልካ እቲ ናይ ዓሳ ቅርፀ ተዘይንፅኻዮ ዋላ ቁኖ ፅቡቅ እንዳቆነንካ ማለት እዩ ፋሕ ይብለካ። ስለዚ እታ ቀንዲ እንታይ ኣብዚኣ ምምቃል እያ ኣብ ቁኖ ሕጂ ምምቃል እያ እታ ቀንዲ ማለት እዩ። ስለዚ ካብ ዝብለኩም ዘለኹ ብቐለልቲ ትቁኖ ከምዚ ብከብድ ኮነ ጥሪ ኢልና ሕጂ ምስፋይ ኣሎ ከምዚ ዱባይ ኣሎ ዲዛይናት ኣሎ ከምዚ ምሻጥ ዓይነት ዲዛይናት ብዙሕ እዩ ዘሎ ግን እንድሕራት ርቦ ክኢልና ሓፈሻ ቁኖ ተኽኢልና ካሊእ ወላዓንታይ ኣሸግረና እዩ። ስለዚ እቲ ሓንቲ ተልየና ግን ተበግሶ ድልየት ተልየና እዚኣ ንእሽተይ ከጋፍለክን እያ ናይ ልምዓቲ መደበ። ስለዚ ሕጂ ንእሽተይ ሓጋዝ ይኸውን ኢለ ወይ መበገሲ እንተኾነና ንገሊና ሕጂ ርቦ እንታይ ይመስል ከምኡን ስገም እንታይ ይመስል ኣብ ፀጉሪ ንእሽተይ ምሻሎ ኣብ ሓንቲ ቁኖ ማለት እዩ ከርእየክን ሕጂ ከምዚ ዝብል ክኾን ኣብዚ ዓርኤትን ክፍትን እየ ንእሽተይ ማለት እዩ። ሕጂ እዚ ንመነ ነቲ በቀጣላላ ምሻሎ እዚ ንኽእል ግን ክንለዋመድ ንደሊ ማለት እዩ። ሕጂ ኣብዚኣ ኖርማል ከምዚያ ገና ንመቅል ማለት እዩ። ሽዑ እዚ ምስ መቐልናዮ ርቦ ማለት እዩ። ሕጂ እዚ ርቦ ከምዚ ጌርና ምስሓዝና ኣብ ሰለስተ ሒዝና ከምዚ ጌርና ንውሽጢ ማለት እዩ። ከምዚ ጌርና ኢና ንቆኖ ርቦ እዚ ከዓ ከይቋፀረና ከምዚ ጌርና ክንወፅ ኣለና። ሕጂ ብዚ ላዕሊ ምቁናነይ ጥዑምን ግን ከርእየክን ንዓ ክረኣየክን ደዮ ዝገብሮ ዘለኹ ከምዚ ጌርና እዚኣ ጣፍለኒያ ሕጂ ንመርኣይ ስለ ዝኾነ እዚ መስል ርቦ ከምዚ ሕጂ ኖርማል ፅቡቅ እዚ ኮነ ክረአ ዘለና እንታይ መስሊ ከርእየክን ንእሽተይ መብርሂ ማለት እዩ። እዚኣ ሮቦያ ስገም ከዓ ልክዕ ሳ ፈቲሐ ኣብኣ ከላ ከርእየክን እየ ማለት እዩ። ሕጂ ከምታ ዘረበኹን ናይ ርቦ ርኢና ኣለና ናይ ስገም ከዓ ልክዕ እዚኣ ተሓንቲ ዝነበረት ኣክልተ መቒል እያ ኣለኹ ኣክልተ መቕላ ሽዑ ክልተ መቒልና ንውሽጢ ኢና ንቆኖ ሕጂ እዚ ከምዚ ጌርና ሒዝና ስለገብርታየ ክንክህሉ ካብዚ ሒዝና ማለት እዩ ከምዚ ጌርና ንውሽጢ ከምዚ ጌርና እዚኣ ትመስል ማለት እያ ስገም ግዜ ብዙሕ ምባል የድልየኒና እዚኣ ከንኸርእየክን ተስበ ገብራየክን ክህሉ እዚ መስል ማለት እዩ ትስገም ንውሽጢ እዩ ዝቕነን ንሱ እዲ እዚ መስል ማለት እዩ። መጀመርያ ክፈልጦ ዘለና እንታይ መስል ወይ ከመይ እዚ ማለት እዩ። ስለዚ ከም ዝበልኩም ንድሕራ ድልየት ኣለና ኮይኑ ዘይከዓ ነገር የለን ማለት እዩ። ባርከስ ግባት ኣሕዋተይ ናይ ልምዓንቲ ቪድዮ እዚኣ ትመስል ነራ። ተስፋ ይገብር ከዓ ንገሊና ክተበግሰና ንገሊና ከዓ ንክንላማመድ ሞራል ክትኮነና ማለት እዩ። ባርከስ ሓጋዚት እያ ኢልክን ትሓሲብኩና ከዓ ናብ ኩሉ ሰብ ክትበፅሕ
ሼር በለዋ ከምኡውን ተፈትሖማ ላይክ ሃብዋ ዝኾነ ሕቶ ርኢቶ ተለኩም ከዓ ኣቦታ ኮመንት ግደፉለይ ቀፃሊ የረኸበና ሰሰናዩ ጠጥዑሙ ንኹልና ቻው።